ሰላም ሰላም ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ከም ልሙድ ንሓው ሲራክ ከምኡ ከዓ ወዲ ማይል ሒዘልኩም መፅእ ኣለኹ። ወዲ ማይል፣ ሲራክ፣ እንኳዕ ብደሓን መጻኩም። ዓዊታ ሰላም እዩ፣ ከመይ ትጸንሕ? እንኳዕ ደሓን መጻኻ። ቴንክ ዩ ዝዓርከይ፣ ቴንክ ዩ። ናይ ሎሚ መደብና ሲ ህሉው ቁጠባዊ ፖሊሲ ሃገርና ወይ ህሉው ቁጠባዊ ኩነታት ናይ ኤርትራ ኣብዚ ሕጂ ግዜ ከመይ ኣሎ፣ ብሓፈሻ ንሕና ኸ ብኸመይ ዓይኒ ኢና ንሪኦ ወይ ከመይ ክኸውን ኣለዎ ኢና ንብል ከም ማሕበር ሸውዓተ ንዝብል እየ ኣብዚኣ ቁሩብ መብርሂታት ክትብሉን ዓዲመኩም ዘለኹ። ወዲ ማይል ዓርከይ፣ ወላ ብኣኻ ክጅምር እስከ። በዚ ህሉው ኩነታት፣ ህሉው ቁጠባዊ ኩነታት ኤርትራ ሲ ኣብ ከመይ ኩነታት እዩ ዘሎ? እንታይ ዓይነት ቁጠባ እዩ ዘሎ ኣብ ኤርትራ ኣብዚ ሕጂ ግዜ? ያ፣ ብዛዕባ እዚ ናይ ቁጠባ ፖሊሲ፣ ብሓፈሻ ብዛዕባ እቲ ፖሊሲ ክትፅሕፍ ክትጅምር ከለኻ ሲ ብዛዕባ እቲ ህሉው ኩነታት እንዲኻ ትርዳእ እንታይ ይመስል። ፅቡቅ ሕቶ ኢኻ በጊስካ ዘለኻ። ሕጂ ህሉው ኩነታት ናይ ኤርትራ ቁጠባስ ናይ ትኳቦ ቁጠባ እዩ። እቲ ቁጠባስ ብትኳቦ እዩ ዝካየድ ዘሎ እምበር ኣብ ኤርትራ ዝፈሪ ንብረት ይኹን ዝፈሪ ኣገልግሎት የለን። ሕጂ እቲ ቁጠባ ዝንቀሳቐስ ዘሎ ብሓዋላ ወይ ከዓ ብትኳቦ እዩ ዝንቀሳቐስ ዘሎ። ናይ ትኳቦ ቁጠባ እዩ ዘሎ ኣብ ኤርትራ። እቲ ኣብ ኤርትራ ዘሎ ቁጠባዊ ስርዓት በቃ ብእዝን ቁፅፅርን ወይ ከዓ እዩ ዝኸይድ። ክሳብ እንታይ ትግዕት እዩ ዝነግረካ እቲ ቁጠባሲ። ገዓት ዲኻ ጣይጣ ዲኻ ክትበልዕ ዘይኮነስ ገዓት ክትግዕት ከም ዘለካ፣ ማሸላ ንገዓት ክኸውን ከም ዘለዎ፣ ብኩብን ተሰሪዕካ ክትከይድ ከም ዘለካ ብጣዕሚ ብስታይ እዩ ዝሕዘካ። ብጣዕሚ ናይ መሃዝነትካ ናይ ስታይካ ዘዳኽም ዓይነት ቁጠባዊ ስርዓት እዩ እቲ ኣብ ኤርትራ ዘሎ ቁጠባዊ ስርዓት። ሕጂ ኣብ ኤርትራ ቁጠባ ኣሎ ክንብልሲ ፈፂምካ ኣይከኣልን እዩ። ጥራይ ነቲ ቁጠባ ነዚ ናይዚ ህዝቢ ምዝመዛ ናይዚ ልዕሊ 98 ፐርሰንት ዝኸውን ህዝቢ፣ ኣብ ኤርትራ ዘሎ ህዝቢ፣ እቲ ናይ ሰበኽ ሳግም፣ ነቲ ሓረስታይ፣ ነቲ ኣብ ከተማ ዝነብር ህዝቢ፣ እዚኦም 2 ካብ 100 ዘይኮኑ ካድረታት ንዖም ዝጥዕም ክምዝምዝሉ ዝኽእሉ ሲስተም ኣሎ። ነቲ ህዝቢ ከዓ ብድኽነት፣ ብራዕዲ፣ ብሽበራ፣ ብዘይ ስርዓት፣ ብዘይ ዝኾነ ስርዓት እዮም ዘመሓድርዎ። ንምዝማዝ ብዝጥዕሞም እዩ። ሕጂ ብኤርትራ እዚ ዝበሃል ቁጠባ የለን። ናይ ዕንጋሎ ቁጠባ የለን፣ ናይ ዝኾነ ቁጠባ የለን፣ ናይ ትኳቦ ቁጠባ ኣሎ። ወይ ናይ ረድኤት ወይ ናይ ልመና ቁጠባ እዩ ዘሎ። ብመሰረቱ ቁጠባ ኣብ ሓደ ሃገር ቁጠባ ኣሎ የለን ኢልካ ክትዕቅን ክትልክዖ ሲ እቲ መዐቀኒ እንታይ እዩ? ያ፣ ሕጂ ሲ እቲ መዐቀኒ ዘሎ ሲ እዚ ዓመታዊ እቶት ወይ ድማ ወቕታዊ እቶት እንድዩ። ሓንቲ ሃገርስ ክንደይ ዝኣክል ዓመታዊ እቶት ኣለዋ ወይ ድማ እዚ GDP ዝብልዎ እዩ እቲ መዐቀኒ። ሕጂ እሱ ውሃ ዘበለ መዐቀኒ ዘይኮነስ ግን ኩሎም መብዛሕትኦም እቶም ናይ ቁጠባ ክኢላታት ዝሰማምዑሉ መዐቀኒ እዩ። እዚ መዐቀኒ እዚ እቲ ህዝቢ ክንደይ ይህልኽ፣ እቲ መንግስቲ ክንደይ የውፍር፣ እቲ ናይ ንግዲ ኔት ናይ ኤክስፖርት ዝገብሮ እቲ ህዝቢ ክንደይ እዩ፣ ዝተደሚሩ እዩ እቲ ናቱ ዓመታዊ እቶት ሲ ክንደይ ይኸውን። ሕጂ እቲ ዓመታዊ እቶት እንታይ መሲልካ? እቲ ህዝቢ እንድሕር እቲ ዓመታዊ እቶቱ በሪኹ፣ ሰብሲ፣ እቲ ህዝብስ እንድሕር ናይ ምሕሻሽ ዓቕሙ በሪኹስ እንታይ ማለት እዩ? ኣታዊ ኣለዎ፣ እኹል ኣታዊ ኣለዎ፣ ገንዘብ ኣለካ፣ ገንዘብ ተለካ ክትሕሽሽ ኢኻ። ገንዘብ ተለካ ናይ ጥዕናኻ፣ ናይ መጓዓዝያ፣ ናይ ትምህርቲ፣ ናይ ገለ ምንቅስቃሳት ኩሉ ክንቀሳቀስ እዩ፣ ዓዲ ማለት እዩ። እቲ ህዝቢ ይሕሽሽ እንተልዩ፣ ይንቀሳቀስ እንተልዩ። ሕጂ ብኸምኡ እዩ ዝዕቀን ማለት እዩ። GDPስ ደሓን ዝኾነ ናይ ቁጠባ፣ ናይቲ ጥዕና ናይቲ ቁጠባስ መዐቀኒ እዩ። ሕጂ ኣብ ኤርትራ ግን እቲ ናይ ስታስቲካል ቢሮ ዝበሃልስ ኣብ ዝኾነ ሃገራት ኣሎ። ንኣብነት ኣብ ሽወደን ኣሎ። እቲ ቁጠባ ድዩ፣ እቲ ብዝሒ ህዝቢ ድዩ፣ ኩሉ እቲ ዳታ ናይታ ዓድስ ብቐሊሉ ክትረኽቦ ትኽእል ኢኻ። ኣብ ኤርትራ ግን ኩሉ ዝበሃል ናይ ኤርትራ ዝበሃል ሓበሬታስ ተኣማኒ ኣይኮነን። ዋላ እቶም ንኣብነት እዞም IMF ዘምፅዎ ድዩ፣ ዋላ እቲ ወርልድ ባንክ ሲ ከምዚ ኩሉ ኖ ዳታ ዝብልዎ ብዙሕ እዩ ዘሎ። ብኩሉ ዓይነት መለክዒ መፂኡ ኮና ሓበሬታ ንረኽቦ። ግን እቲ ንርድኦ፣ እቲ ህዝብና ንነብሮ፣ ብሓፈሻ ከዓ ንሕና ብቐጥታ ምስቲ ዓዲ ርክብ ስለ ዘለና ግን ዝኾነ ክትዕቅነሉ ትኽእል ቁጠባ የለን። ኣብዚ ብሓዋላ ዝነብር ሰብ ናይ መዓልታዊ ጠለባቱ ንምድሓን፣ ነዛ ንመግቡ ዝበልዓ፣ ነዛ ገዛ ክራይ ዝካረያ ብሓዋላ ዝነብር፣ ገዛ ዘይብሉ ሰበኽ ሳግም ዝኸይድ ከዓ ሰበኽ ሳግም። ሕጂ ህዝብና ኣብዚ ሕጂ ኩነታት ዘለዎ ኩነታት ሲ ዝዕቀን ቁጠባ የብሉ። እንታይ ደኣሉ ዘለዎ ህዝብና? ህዝብና ሕቶኡ ሕጂ ናይ ድሕነት ሕቶ እዩ። ናይ መንበሪ ገዛ ሕቶ፣ መንበሪ ገዛ ናይ ድሕነት ሕቶ እዩ። ኣብ ገዛ እንድሕር ዘይብልካ፣ ኣብ በረኻ እንተሓዲርካ፣ በቃ ህይወት የብልካን፣ ሞት ኢኻ ትጽበ ዘለኻ። ዝስተ ማይ ተዘይብልካ፣ ናይ ጽሩይ ማይ እንድሕር ዘይስተ ዘይብልካ፣ ናይ ሞትን ናይ ሕየትን ጉዳይ እዩ። ናይ ድሕነት ሕቶ እዩ ዘለዎ ህዝብና ሕጂ እምበር፣ ናይ ዝዕቀን ዘብል ቁጠባስ ኣይበጽሐን ኣሎ። ሕጂ ነዛ ናይ ድሕነት ሕቶ፣ ነዛ ናይ ድሕነት ምላሽ ንምርካብ ግን ሕጂ ህዝቢ ክቃለስ ኣለዎ። ብፍላይ እዚ ድሕነት ረኺቡ ዘሎ ህዝቢ፣ ክፋል ሕብረተሰብ ናይ ኤርትራ፣ እዚ ብደገ ዘሎ እዩ። ናይ ሰሪሑ ናይ ምእታው ዕድል ኣለዎ። ዋላ ስራሕ እንድሕር ዘይረኺቡ፣ ብውሕዱ መደቀሲ ወፊሩ ዝኣትወላ ገዛ ኣላቶ። ጽሩይ ማይ ክሰቲ ይኽእል እዩ፣ ክመሃር ይኽእል እዩ። ሕጂስ ድሒኑ ኣሎ እዚ ሰብ እዚ። ሕጂ እዚ ድሒኑ ዘሎ ሕብረተሰብ ነቲ ዘይደሓነ ሕብረተሰብ ክቃለስ ክውደብ እዩ ዘለዎ እምበር፣ ኣብ ኤርትራ ቁጠባ ኣሎ ወይ ክንድዚ ናባይ ኣይተመቃርሓለይን ገለመለ ዝበሃል የለን። እቶም ዝረብሕሉ ኣለዉ። ኣብ ኤርትራ ድኻ እያ ማለት ግን ኣይኮነን። ኤርትራስ ቁጠባ የለን ማለት ኣይኮነን። እቲ ህዝቢ ግን ካብቲ ቁጠባዊ ረብሓ ናይቲ ዓዲ፣ ካብቲኦም 2 ካብ 100 ተቋጻጺሮሞ ዘለዉ፣ ነቲ ናይ ማዕድን፣ ነቲ ህዝቢ ካብ ዘይብሉ ዝኸፍሎ ግብሪ፣ ብምሉእ እታ ሃገር ተእትዎ እዩ ዝበሃልሲ፣ እዞም 2 ካብ 100 ዘይኣኽሉ ሰባት እዮም ዝረብሕሉ። ንሶም ጽሩይ ማይ ሰትዩ፣ ንሶም ናይ ኢንተርነት ኣገልግሎት ኣለዎም፣ ጥዑይ ሕክምና ኣለዎም። ጥዑይ ሕክምና ኣለዎም ክንብል ከለና ሲ ኣብዘን መንግስቲ ሃኒፀን ጥዑይ ትካላት ዝሃነፃ ሃገራት ከይዶም እዮም ዝሕከሙ ንሶም፣ ምክንያቱ ገንዘብ ኣለዎም። እቲ ድኻ ግን ገንዘብ የብሉን፣ ኣብታ ዓዱ እዩ ዝመውት ማለት እዩ። ያ፣ ቴንክ ዩ፣ ቴንክ ዩ ወዲ ማይል ዓርከይ። ክምለሰካ እየ። ሲራኮ ናባኻ ክመፅእ። ኣዊታ። ከምዚ ወዲ ማይል ዝብሎ ሲ፣ ከምቲ ኢሳያስ ዝብሎስ ናይ ዕንጋሎ ቁጠባ ዘይኮነስ ናይ ትካቦ ወይ ናይ ሓዋላ ቁጠባ እዩ ዘሎ ይብል ኣሎ እሞ፣ እዚ ዘሎ ጉጅለ ስልጣን ካብ ዝሕዝ 32 ዓመት ገይሩ። ኣብ 32 ዓመት ከዓ ስልጣን ጥራይ ዘይኮነ ሒዙ፣ ወላ ናይ ውልቀ ሰባት ውልቃዊ ሓርነት እውን እዩ ወንጢሉ። ሰባት ብጥሩሕ እዮም ዝሰርሑ ዘለዉ። እዚ ኩሉ እንዳተገብረ ከሎ ሲ ቁጠባ ክፈጥር ዘይምኽኣሉ ስታይ እዩ። እንተ ከምዚ ወዲ ማይ ዝብሎ ዘሎ ናይ ትካቦ ቁጠባ ኣሎ ኮይኑ ሲ፣ ስለምንታይ ቁጠባ ናይቲ ሃገር ክበራበር ዘይከኣለ? ሕጂ እንታይ እዩ መሰረቱ? እቲ ከም ዝበልካዮስ እቲ ጉጅለስ ስልጣን ጥራሕ ኣይኮነን፣ ናይቲ ዓዲ ስልጣን ቁጠባ ገለ ጥራሕ ዘይኮነስ ዋላ ናይ ውልቀ ሰባት ህይወት እውን እዩ ተቆፃፂሩ። ናይ ውልቀ ሰባት ህይወቶም እውን ሲ ብጥርሑ ኢኻ ትሰርሕ። ነንዳ ኢሳያስ ኣፈወርቅስ ብጥርሑ ኢኻ ትሰርሓሎም። እቲ ዝሕዝን ብጥርሑ ሰሪሕካሎም ከማን የቐንየልና ዘይትበሃል ምዃንካ እዩ። የቐንየልና እውን ኣይትበሃልን ኢኻ። ሕጂ ግን እዚ ኩሉ 32 ዓመት ኣብ ስልጣን ገይሮም ኤርትራ ቁጠባ ኣይሃነፀትን ከምዚ ኣይፈጠረትን ክንብል እንተኮይናስ፣ መጀመርያ መሰረቱ ክንሃቶ ዘለናስ ኤርትራስ መንግስቲ ሃኒፃ ድዩ? መንግስቲ እንተዘይሃኒፅካሲ ቁጠባ ክህልወካ ኣይክእልን እዩ። ሕጂ ቁጠባስ ነቲ መንግስቲ ተሃንፆ መንግስትስ መሳርሒ እዩ። ቁጠባ ብርእሱስ መንግስቲ እንተዘይብልካስ ቁጠባ ክትሃንፅ ኣይትኽእልን። ሕጂ ብነብሱ እቲ መንግስቲ ዝበሃል ብቐንዱስ እኩብ ፍልጠትን እኩብ ገንዘብን እዩ። ሕጂ ሰብዚ ግን በቃ ነቲ ስልጣን ሙሉእ ብሙሉእ ተቆፃፂሩ፣ ቁጠባዊ መሓውር ናይቲ ዓዲ ተቆፃፂሩ፣ ገለመለ ከምዛ ድማ ኢልኩላ ፀኒሑ ከዓ ነቶም 2 ፐርሰንት ካድረታት ንዖም ከርብሕ ብዝኽእል መንገዲ እዩ ዝኸይድ ናይ ቁጠባ ስርዓት ኣብ ኤርትራ ዘሎ። ሕጂ ዝኾነ ነገር ኣብ ኤርትራ በቃ ዝኾነ መሰረታዊ ጠለባት ናይ ሓደ እኹል ሰብ ክተማልኣሉ ትኽእል ቁጠባ የለን። በቃ እቲኣቶም ግን ፅሩይ ማይ ሰትዩ፣ ዱባይ ከይዶም ሕከሙ፣ ኣስናኖምን ጨጉሮምን ኣብ ደስ ዝበሎም ዓድታት እናኸዱ የትክልዎ ገለመለ በቲ ገንዘብና ማለት እዩ። ንሕና ከዓ ናይ ግብሪ ንጉስ ኢና፣ ኣባጊዕና ኣብዑርና ድዮም ገለና ከዓ ግብሪ ንኸፍለሎም። ሕጂ መሰረቱ ኣብ ኤርትራ ሕጂ ሓደ እኹል ሰብ መሰረታዊ ጠለባቱ ካብ ሓወላ እዩ ዝነብር። መሰረታዊ ጠለባት ንሓደ እኹል ሰብ ክተማልእ ከዓ ብጣዕሚ ከቢድ እዩ። ከመይ ንነብር ኣለና ኩልና ኢና ንፈልጥ። ሓደ እኹል ሰብሲ መሰረታዊ ጠለባቱ ክተማልኣሉ ይትኽእል ኢና። ምናልባት ህፃውንቲ እንተኮይኖም ሲ እዚ ዘድልዮም ጥራይ እንዳገበርካ ክትቅፅል ትኽእል ኢኻ። ንሓደ እኹል ሰብ ግን ዘድልዮ ዘበለ ክተማልኣሉ ይትኽእል ኢኻ። ሕጂ ኣብ ኤርትራ ዘሎ ሽግር ንክትገልፆ ከማን ብጣዕሚ ብጣዕሚ ከቢድ እዩ። ግን ኤርትራ ቁጠባ ሃነፀትን ዘይሃነፀት መሰረት መንግስቲ ስለ ዘይሃነፀት ቁጠባ ክትሃንፅ ኣይከኣለት። መንግስቲ ተሃንፀን ኣብ ኤርትራ መንግስቲ ዝበሃል ስለ ዘይህሎ ቁጠባ ክህነፅ ኣይተኻእለን። Thank you, thank you ሲራክ ዓርከይ። ወዲ ማይል ናባኻ ክምለስ። ሓደ ሓደ ሓበሬታታት ኣሎ። ኤርትራ ዕዳ ከም ዘለዋ ዝሕብር ማለት እዩ። ኤርትራ ሲ ካብ ወፃኢ ሃገራት ሲ ልቓሕ ከም ዘለዋ ዝሕብር ሓበሬታታት ኣሎ። ቅድሚ ናብኡ ምኻድካ ግን ኣብ ግምት ተእትዎ ዘለኹም እዚ ኣብ ስልጣን ተቆፃፂሩ ዘሎ ጉጅለ ኣብዛ ዓዲ ነዊሕ ዓመታት ዕደና ከካይድ ፀኒሑ እዩ። እሞ ከዓ ኣብ ባይታ ዝገበሮ ዝኾነ ናይ ትሕተ ቅርፂ ይኹን ካልእ ማሕበራዊ ኣገልግሎት የለን። ናይ ብሓቂ ኤርትራ ዕዳ ኣለዋ ድዩ? እቲ ዕዳ ኣለዋ እንተኮይኑ ኸ ስለምንታይ እዚ ጉጅለ ዝተዓድይዎ? ኣበይ ከጥፍይዎ? ብኸመይ እዩ ክኽፈል? መን እዩ ክመልሶ? ብኸመይ ይኽፈል? ያ። ሕጂ በታ መን እዩ ክኸፍሎ ትብል፣ እቲ ብስም ናይዛ ልዑላዊት ሃገር ዝተለቅሖ እቲ ህዝቢ እዩ ክኸፍሎ፣ ንሕና ኢና ክንከፍሎ። እቲ ምኽፋል ንሕና ኢና ክንከፍሎ። ሕጂ ኢሳያስ ግን ስለምንታይ እዩ ነዛ ዓዲ ናብ ክንድዚ ዝኣክል? ክንደይ መጀመርታ እቲ ዕዳ እሞ ንርኣዮ። እቲ ዕዳ ናይ ኤርትራ ሲ እዚ ፖሊሲ ክፀሓፍ ከሎስ 175% ካብቲ ዓመታዊ እቶት ናይ ኤርትራ ዕዳ እዩ። ሕጂ እዚ እንታይ ማለት እዩ? ንኣብነት ናይ ኣሜሪካ ሲ ኣብ ዝሓለፈ 121% በፂሑ፣ ልዕሊ እቲ ክኸዶ ዝግብኦ ካብዚ ንላዕሊ ክኸይድ ኣይክእልን እዩ ዝብል ኣካታዒ ጉዳያት ነይሩ። እዚ ክልቃሕ ከሎስ በቃ መንግስቲ እንተለካ እኮ መንግስታት ይልቅሑ እዮም። መንግስቲ እንተለካስ መንግስታት ይልቅሑ እዮም። ክልቅሑ ከለዉ ግን እቲ ሃገራዊ ባይቶ ወይ እቲ ዝተሃንፀ መንግስቲ ብዝውስኖ እዩ። እቲ ህዝብስ ብወከልቱ ገይሮ ድዩ በቲ ዝተኸሎ መንግስታዊ ትካል ገይሩስ ይቋፃፀሮም እዩ። ክንዲ እዚ ሃገር እዚኣ ካብዚ ንላዕሊ ካብ ኣታዊኣ ንላዕሊ ዕዳስ ክትስከም ኣይትኽእልን እያ። ካብዚ ንላዕሊ ክንዕደይ ንኽእል ኢና፣ ዕዳናስ ካብዚ ክበዝሕ የብሉን እምበር መንግስታት ዕዳ ሕማቕ እዩ ማለት ኣይኮነን። ግን ንምንታይ ኢልካ ኢኻ ትዕደይ? ክንድዚ ዝኣክል ዕዳሲ ስለምንታይ ኢኻ ኣምፂኻዮ? ሕጂ መንግስታት ስለምንታይ እዮም ዝዕደዩ ኸ? መንግስታት ሲ መንግስቲ እንተኮይኑ ሕጂ ንኣብነት እዞም መንግስቲ ዝብልዎ ሲ እዚ ጉጅለ እዚ ንምንታይ እዩ ተዓድዩ? እቲ ሰራዊት ደመወዝ የብሉን፣ ዝተሃንፀ ትሕተ ቅርፂ የለን ኣብቲ ዓድስ፣ ዝኾነ ፅርግያታት ኣይተሃንፀን፣ መንገዲ ባቡር የለን፣ ዝኾነ ዝተሃንፀ የለን። ንምንታይ ኢሉ እዚ ገንዘብ እዚ ኣምፂዎ? ንምንታይ ኢሉ ተለቂሕዎ? ዝኾነ ሓበሬታ የለን። እዚ ዕዳ እዚ ግን ንሕና ኣይፈለጥናዮን ከይፈለጥና ኢና። ካብ እዚ ጉጅለ እዚ፣ እዚ ኣሸባሪ ጉጅለ እዚ ካብ ስልጣን እንተዘይኣልናዮ ግን ኩሉ ዝመፅእ ንሱ ዝልቅሖ ዕዳ ናይቲ ህዝቢ ዕዳ እዩ። ዋላ እዚ ሕጂ ዘሎ ወለዶ እንድሕር ዘይከፊልዎ ናይቲ ዝመፅእ ወለዶ ዕዳ እዩ። እዚ ዕዳ እዚስ ዓብ መፃወቲ ከምዚ ብቐሊል ዝረአ ጉዳይስ ኣይኮነን። ንሕና ብቐሊል ክንሪኦ ንኽእል ኢና። ንሕና ኣይተዓደናዮን፣ ንሕና ዝመረፅናዮ ኣይኮነን፣ ዝመረፅናዮ ጉጅለ ኣይኮነን ወይ ገለ ኢልካ ከተመኽንየሉ ትኽእል ኣይኮነን። እቲኦም ንዕኡ ከለቅሕዎ ዝኽእሉ ሰባት ሲ ከኽፍሎም ዝኽእል ዓቕሚ ስለ ዘለዎም፣ እንተዘይከፊሉ እንታይ ከም ዝገብር፣ ነቲ ህዝብስ ብኸመይ ዋጋ ከም ዘኽፍልዎ ዝፈልጡ ሰባት እዮም ኣለቂሖሞ ዘለዉ፣ ወይ ዝፈልጡ ውዳቤታት እዮም ኣለቂሖሞ ዘለዉ። ሕጂ እዚ ልቓሕ እዚ፣ እቲ ናይ ዕደና ከኣ ኣምፂኻ ነርካ። እቲ ናይ ዕደና ሕጂ እቲ ኣብ ኤርትራ ሲ እቲ ዕደናስ ክብሪ ወሲኹ ኣይኮነን ዝኸይድ ዘሎ። ንኣብነት እቲ ናይ ሓፂን ድዩ፣ እቲ ናይ ዛራ ድዩ፣ እቲ ናይ ገለ፣ እቲ ናይ ኮፐር ድዩ፣ ስታይ ሲ በቃ እቲ ብጥሪ እዩ ዝኸይድ ዘሎ እምበር በቃ ተመስሪሑ ወይ እቲ ናይ ወርቂ ዕደናስ በቃ ናይ ኣስተሊኒ ድዩ ዋላ ናይ ክሳድ ኮይኑ ድዩ ካልእ ክብሪ ወሲኹ ስራሕ ፈጢሩ ገለ ኣይኮነን ዝኸይድ ዘሎ። ይብሕጎግ እዩ ዘሎ። ዋላ ባዕሉ ብዝሓለፈ ኢንተርቪው ተሪኢኻዮስ በቃ ነተን ናብቲ ዛራ ድዩ ናብ ቢሻ ዝኸዳ ስታይስ ቅያር ጎማ ከማን ክረኽብለን ከመይ ኢሉ ከም ዝሰርሕ ስታይስ ዋላ ሓንቲ ኣብ ዘይርድእዎ ብዘይ መፅናዕቲ እዮም ጀሚሮም። ሕጂ ዋላ ሓንቲ እተን ናይ ዕደና ትካላት እንተዘይኮይነን ክኸስባሉ ሲ እቲ ስርዓት ክኸስበሉ ዝኽእል ኣይመስለንን። ንዓና ከም ህዝቢ ከዓ ዋላ ሓንቲ ረብሓ የብሉን። ንሱ ዕደና ሸይጥካ ዓዲንካ ዓዲንካ ኣብቲ ዓዲ ስራሕ ኣይፈጥር፣ ዝኾነ ክብሪ ከይወሰኸ። ማዕድን እኮ እምኒ እዩ። ድሕሪ ክብሪ ዘይውስኽ ኮይኑስ በቃ ኣእማን ሸጥካስ እንታይ እዩ? እምኒ ግን ድሕሪ ተፀሪቡ፣ ድሕሪ ቁም ነገር ገይሩ፣ ድሕሪ ስራሕ ፈጢሩ፣ ድሕሪ ኣብቲ ነቲ ቁጠባ ናይቲ ዓዲ እንቀሳቂሱ ድሕሪ ከይዱ ግን ማዕድን እዩ ክቡር ነገር። እዚ ሕጂ ዘሎ ግን ነቲ ዘሎ ባህርያዊ ፀጋታትና፣ ነቲ ዘሎ ፀጋታት በቃ ነዚአን ትካላት፣ ናይ ምዕራብ ትካላት ወይ ናይ ኤስያ ትካላት ናብአን ንዐን ምውፋይ። ካብ ሕጂ ኢሳያስ ተማሂርና ይብል ነይሩ። ሕጂ ኢሳያስ ተማሂሩ ከርክብ ተኮይኑ ዝኾነ ሰብ ተማሂሩ ከርክብ ይኽእል እዩ ማለት እዩ። ኢሳያስ ሕጂ መዓስ እዩ? ኢሳያስ ሕጂ ክእለ እዩ ዘሎ እምበር ኢሳያስ ክመሃር ዝኽእል ስታይ ኣይኮነን። ዝመሃረሉ ዕድመ፣ ዝመሃረሉ ኣቃውማ ኣይኮነን ዘሎ። Thank you, thank you። ሲራኮ፣ ሓወይ። ናባኻ ክመፅእ፣ እዚአን ሸውዓተ ዕላማታት ወይ ማሕበር ሸውዓተ ከተግብረን ደልዩ ዘሎ መደባት ኣብ ቁጠባ እዚአን እንድየን ክንምለሰን ኢና ሰን። ቅድሚኡ ግን ኣነ ክርዳእኒ ዘለኹ ሲ ሃገራዊ ባንኪ ኤርትራ ከመይ እዩ ክመስል? ኣብዚ ሕጂ ግዜ ከመይ እዩ ዘሎ እሞ? ሕጂ እንታይ ድዩ ኣብዚ ሕጂ ዘሎ ኩነታት ናይ ኤርትራ እኮ ክንዛረብ እንተኮይና ማለት ንኩሉ ነገር ኩሉ ሰብ ዝፈልጦ እዩ። ብዙሕ ፍሉይ ነገር ክንዛረብ ኣይንኽእልና ንሕና። እንታይ እዩ እቲ ዘሎ ናይ ኤርትራስ ከምዚ ኣሎ። በቃ ውልቀ ሰብ ኣሎ ኢሳያስ ዝበሃል ድላይ ዝገብር። ሕጂ ንኣብነት ወዲ ማይል ካን ከልዕሎ ጸኒሑ። እዚ ናይ ቢሻ ንኣብነት ኢሳያስ ባዕሉ ይዛረብ ነይሩ። እቲ ወርቅስ ተን መካይን ሲ እቲ ዝኩሉ ተሰሪሑስ ነተን መካይን ነቲ ጎማ መዐረይ እውን ክርከብ ኣይከኣልን። ሕጂ እንታይ እዩ ከምኡ ዝኸውን ዘሎ? እቲ መሰረታዊ ክምለስ ዘለዎስ ሓደ ሰብሲ ኣብ ኩሉ ክጸንሕ ኣይክእልን እዩ። ኩሉ ክፈልጥ ኣይክእልን እዩ። ኣብ ኩሉ ክትርከብ ኣይትኽእልን ኢኻ። ሕጂ ኣብ ኩሉ ክትርከብ ስለ ዘይትኽእል ግን እቲ ስልጣን ንኩሉ ሰብ ፋሕ ኣብሎ ምቐሉ። ሽዑ ድሙዕ ስራሕ ወይ ከዓ ዕዉት ስራሕ ክስራሕ እዩ። ሕጂ ናይ ኢሳያስ ሽግር መራሕ መንግስቲ ንሱ፣ ኣቦ ወንበር ባይቶ ንሱ፣ ኣዛዚ ሰራዊት ንሱ፣ ቤት ፍርዲ ንሱ፣ ኩሉ ንሱ፣ ኩሉ ስልጣን ንሱ፣ እቲ ሃገር እውን ንሱ። ሕጂ ዋላ እቲ ባንክ ዘመሓድር ንሱ እዩ። ሕጂ ልክዕ ከምቲ እቲ ካልእ ንብረትና ዓንዩ ዘሎ፣ ካልእ ትካላትና ዓንዩ ዘሎ፣ ዋላ እቲ ባንክ ዓንዩ። ምክንያቱ እቲ ባንክ ብዝኾነ ዓለም ሲ ካብ ፖለቲካስ ነፃ እዩ፣ ብዝኾኑ ብክኢላታት እዩ ክመሓደሩ ዘለዎ። ሕጂ ግን ባንክ ናይ ኤርትራ መን እዩ ዘመሓድሮ? ኢሳያስ ባዕሉ እዩ ባንኪ። ረዲኻን? ሕጂ ኩሉ ኢሳያስ እዩ። ሕጂ ኣብዛ ሰዓት እዚኣስ ባንክ ናይ ኤርትራ ከመይ ኣሎ እንተልካስ መልክዕ ናይቲ ዓድና እዩ። በቃ እቲ ዓድና ከመይ ኣላ፣ ኩነታት ዓድና ምንታይ ኩነታት ኣሎ። ሕጂ በቃ ንኣብነት ገንዘብካ እኮ ኢኻ ካብ ባንክ ክተውፅእ ዘይትኽእል። ንኣብነት ሕጂ ንሕናስ 100 ዶላር ሰዲድካያ 3500 ናቕፋ ሃቡኻ፣ ግን ኣብቲ ትኽክል እንድሕር ክትሽረፍ ኮይና 9500 ክትሽረፍ ነይርዋ። ናይ 5 ዶላር ሂቦም 95 ዶላር ግን ባዕሎም ወስድዎ። ንሕና ግን ኣማራፂ የብልናን፣ ምክንያቱ ኣዴኻ ዳዳ ብጥመት ክትመውት ኣማራፂ የብልካ። ናይ 5 ዶላር ዋላ ምርካባስ በቃ ፅቡቅ ዕድል እዩ። ምክንያቱ እንታይ እዩስ ሓደ ሕብረተሰብ ዝዕቀን ኣብ ህይወት ሲ ክልተ ነገር ኣሎ። ሓደ ግዴታ ኣሎ፣ ካልኣይ ከዓ ድልየት ኣሎ። ሕጂ ግዴታ ማለት ኣነስ በቃ ግድን ክዳን ክህልወኒ ኣለዎ፣ ማይ ክህልወኒ ኣለዎ፣ ገዛ ክህልወኒ ኣለዎ፣ ምግቢ ክህልወኒ ኣለዎ። ሕጂ ኣብ ኤርትራ ገዛ የለን። እቲ ዘሎ ገዛስ በቃ ዘመኑ ዝሓለፈ ዝኣረገ ገለመለ እዩ። ግን እተን ማይ የለን፣ ፅሩይ ማይ የለን፣ ምግቢ የለን። ግን በዘን ንሰደን 100 ዶላር ድያ ወይ 5 ዶላር ኣትሪፎም ዝህብዎም ግን ብኣ ግን እንታይ ይገብር ኣሎ ሕብረተሰብና? ይቃለስ ኣሎ፣ ንምንባር ይቃለስ። ሕጂ ድልየት ግን በቃ ካፕችኖ ክትሰቲ፣ ቢራ ክትሰቲ ገለ ግን በቃ እዚ ድልየት እዩ፣ እንተልዲካ ትገብሮ ነገር እዩ። ሕጂ ንሕና ኣብ ዓድናስ በቃ እቲ ዝኾነ ነገር ንክትፈልጦ ሲ ኣሸጋሪ ነገር። በቃ ባንክ ናይ ኤርትራስ ከመይ፣ መን የመሓድሮ? ዋላ እቲ ናይቲ ባንኪ ሓላፍስ መን እዩ ኢልና ሕጂ ክንነግር መን እዩ? ባዕሉ ኢሳያስ እዩ። ሕጂ ኢሳያስ ንዝፈተወሉ ካድረ ናብቲ ሰራሕተኛ ባንኪ ደብዳቤ ሰዲዱ ገንዘብ ሃቦ ብሎ ደስ ዝበሎ ገንዘብ ወስድ። እቲ ገንዘብ ግን ገንዘብና እዩ። ቴንኩ። ኣብኣ ከለካ ክትቅፅላ ሲ ኣብዚአን ተፃሒፈን ዘለዋ ስታይ ይብላ ኣሎ መስለካ? እቲኣ ቀዳመይቲ ሲ ኤርትራ ብመግቢ ነፍሳ ክትክእል ትብል ኣላ። እዋ። ኢሳያስ ብፅፍርና ገለመለ ኢሉ ነቲ ሕብረተሰብ ብምሉእ ሲ ናብ ሓረስታይ መሊስዎ ነይሩ። ኣብ ነፍሲ ወከፍ ገዛ መስመር ማይ ብዘላቕነት ኣገልግሎት ክህብ። እዚ ነዚ ዝክሮ ማሕበር ናይ ተምሃሮ ብማእቶት ማለት እዩ። ቡምባ ናይ ገዛውቲ ይኩዓት ነይሩ። ተምሃሮ ካብ ትምህርቲ መፂኦም ሲ ይኩዕቱ ብናፃ ማለት እዩ፣ ናፃ ኣገልግሎት። ብሙሉእ እዚ ኣገልግሎት ጸዓት ኣብ መላእ ሃገር 24/7 ክህሉ፣ ብሙሉእ እቲ ሰራሕተኛ ናይቲ መንግስቲ ዝበሃል ብደሞዝ ዝሰርሕ ሰራሕተኛ ዘይኮነ፣ ዝበዝሐ ብማእቶት ሃገራዊ ኣገልግሎት ገለመለ እዩ። ዋላ ኣብዚ ናይ መጓዓዝያ እቲኹሞ ዘለኹም ሲ ሓራት ገለ ዝበሃል ኣምፅኡ እቲ ሰልፊ ወይ እቲ ጉጅለ ባዕሉ እዩ ነቲ መጓዓዝያ ሒዝዎ ነይሩ። እዚ ኩሉ ብጥርሑ ይገብሮ ነይሩ ወይ ገሊኡ ብመኽሰብ ይገብሮ ነይሩ። ዘለቅሕ እንታይ ነይርዎ? እቲ ለቃሕ ስለምንታይ ተደልዩ? ድሓር ምሳኺ ክትተሓዛዝ ደልየኹኻ። ንኢሳያስ ከመኽንይሉ ዝደልዩ፣ እዚ ጉጅለ እዚ ዝኾነ ቁጠባ ክፈጥር ስለ ዘይከኣለስ፣ እገዳ ስለ ዝነበሮ እዩ ዝብሎ። ተኣጊዱ ስለ ዝነበረ እዩ ዝብሎ። ምስ ኣተሓሒዝካ ሲ፣ እቲ ለቃሕ ስለምንታይ ተለቂሕዎ? ምናልባሽ እቲ እገዳ ዶ ጸልይዎ ክኸውን ይኽእል ከ? እወ፣ ሕጂ እንታይ ድዩ? ንሕና ሲ ኣብ ገዛእ ሃገርና፣ ኣብ ገዛእ ጉዳይና ሲ ከምዚ ዘይምልከተና ኢና ኮይና። ሕጂ ኢሳያስ ንምንታይ እዩ ለቃሕ ተለቂሕዎ? ኣጽዋር ክሽምት ድዩ ተለቂሕዎ? ወይስ ንናይ ኢትዮጵያ ተቃወምቲ ክቕልብ ድዩ ተለቂሕዎ? ንምንታይ ተለቂሕዎ? ሕጂ ንፈልጦ ነገር የለን። በቃ ሓበሬታ ከዓ የለን። ክትፈልጦ ክትረኽቦ ትኽእል ሓበሬታ የለን። ግን ንሕና ምናልባት ከም ዝኾነ ክንጥርጥሮ ንኽእል፣ ምናልባት ኣጽዋር እውን ኣየናይ ተራቐቐ ኣጽዋር፣ ኣየናይ፣ እቲ ሰራዊት ዓጢቕዎ ዘሎ ኣጽዋር፣ እቲ ንፈልጦ ኣጽዋር እዩ። ነርና ኢና ንሕና ኣብኡ፣ ኖ? እተን ኣብኣ ዘለዋ ብረት ድየን ስታይስ ንፈልጠን ኢና። ኣየናይ ተራቐቐ ኣጽዋር ኮይኑ እሞ። ግን ኣነ ይመስለኒ ምናልባት እንታይ እዩ እዚ ነቶም ካድረታቱ ምሻሉ በቃ ነቲ ሰብ ሓበሬታ ንክዕፍኑ ንባዕሉ እዚኦም ኣብ ደገ ዘለዉ ኤምባሲታት ድዮም፣ ኣብቲ ኤምባሲ ሰራሕተኛታት ድዮም፣ ገለ ከምኡ እቲ ብልሽውና ኢሳያስ ትካላዊ እዩ ገይርዎ። እዚ ትካላዊ ስለ ዝኾነ እቲ ብልሽውና፣ ካልኣይ እቶም ቀረባ ናብ ኢሳያስ ዘለዉ ሰባት ዝኾነ ፖለቲካዊ ሕቶ ንኸይሓቱ እቲ ገንዘብ እንዳባላሸዉ ዝኾነ ኣበይ ይጠፍእ ኣሎ ከይተፈልጠ እንዳጠፍአ ከሎ ትም ኢሉ እዩ ዝሪኦ። ድሓር ንባዕሉ ቅድሚ ክንደይ ግዜ ይሰምዖ ነይረ፣ እዚ ናይ ኢሳት፣ እዚ ኣንደርጋቸው ጽገ ድዩ ገለ ዝበሃል ኣምሓራይ፣ ነዚ ኢሳት ዝበሃል ቲቪ፣ ቴሌቪዥን 300,000 ዶላር ንዓመት እዩ ዘውፅኣሉ ነይሩ። እዞም ኩሎም ናይ ኢትዮጵያ ተቃወምቲ ብኤርትራ ዝነበሩ ካብቲ ናይ ኤርትራ ሰራዊት ዝበለፀ ምግቢ፣ ዝበለፀ ኣነባብራ እዩ ነይሩ። እዚኦም ሰራዊት እዚኦም ካበይ ዝመፀ ገንዘብ እዮም ዝቕለቡ ነይሮም፣ እዞም ተቃወምቲ እዚኦም? ሕጂ ኩሉ ነገር እንታይ እዩ? ናይ ሃገርና ነገር ኩሉ ምስጢር እዩ። ግን ምናልባት ንሕና በቃ ከምዚ ዶ ኮይኑ ኸውን ገለ ክንብል ንኽእል ኢና። ግን ኩሉ ምስጢር እዩ። ኣብ ሃገርና ደሎስ ምስጢር። ምኽንያቱ እንታይ እዩ? ኩሉ ነገር ኢሳያስ እዩ። በቃ ኩሉ ስልጣን ድሕሪ ሒዝዎ ሲ ከመይ ጌርካ ኢኻ ክትፈልጥ? ድሓር እቲ ዝኸፍአ ብራዕድን ሽበራን ንምራሕ ምዃንና እዩ። እቲ ጢመትና፣ እቲ ድኽነትና፣ እቲ ገለ ከይኣኽለና ኣብ ልዕሊኡ ራዕድን ሽበራን፣ ኣብ ልዕሊኡ ትታለል፣ በቃ ብጣዕሚ ጨካናት ሰባት ኣለዉ፣ ካድረታት። ምኽንያቱ ከታልሉኻ፣ ክሕስዉኻ እንታይ የብሎም። ሕጂ እዚ ስለ ዝኾነ ሲ እንታይ እዩ በቃ ምናልባት ንሕና ክንጥርጥር ወይ ከዓ ግምት ናትና ኢና ክንዛረብ ንኽእል። እቲ ናይ ብሓቂ ግን እንታይ እዩ? ንምንታይ እዩ ተለቂሑ? ሽርሙጠሉ ድዩ? ቲንታ ድዩ ዝለኽያ? ንቲንታ ድዩ ክንዱ ዝኣክል ገንዘብ ዘጥፍእ? እንታይ እዩ ዝገብር? ኣብዚ ሃገር እዚ ተሰርሐ ነገር የለን። መሰረታውስ ዝኾነ ተሰርሐ ገዛ የለን፣ ተሰርሐ ጽርግያ የለን፣ ዝኾነ ተሃንጸ መንግስቲ የለ፣ ገለ የለ። ሕክምና ሰብ ስኑ ንኽዕሪ፣ ዝኾነ ነገር ሓሚሙ ንሱዳን ንኢትዮጵያ እዩ ዝኸይድ ዘሎ። ሕጂ እንታይ ስለ ዘሎ በቃ ትምህርቲ የለ ብዓድና፣ ሕክምና የለ፣ ገለ የለ። ግን እዚ ኩሉ ገንዘብ ንምንታይ እዩ? ወላ ሓደ ዝፈልጥ ሰብ የለን። Thank you, thank you ሲራክ ዓርከይ። ወዲ ማይል ክንዛረብ ጸኒሕና ኣብዚ እዚ ጉጅለ ፈጢርዎ ዘሎ ሳዕቤን ክንዛረብ ጸኒሕና እሞ ንሕና ከም ማሕበር ሸውዓተ እቲ ቁጠባዊ ስርዓት ኤርትራ ሲ ከመይ ክመስል ኣለዎ ኢና ንብል? ቅድሚያ ኣብታ ናይ ሲራክ ሲ እዚኣ ናይ ሃገራዊ ባንክ ሲ ናፃን ገለልተኛን እዩ ክኸውን ዘለዎ፣ ክኸውን ዘለዎ። ዋና ጥዑይ ተኮይኑስ ናፃን ገለልተኛ። ናፃን ገለልተኛ እንተኮይኑ እንታይ ዝጠቅም መሲልካ? እቲ ኣብቲ ባንኪ ዝንቀሳቐስ ወይ ኣብቲ ሃገር ዝንቀሳቐስ መጠን ገንዘብ ክንደይ መጠን ገንዘብ ከም ትሕትምሲ ግልፂ ይኸውን ዘሎ። ሞያተኛታት እዮም ክቆፃፀርዎ ዘለዉ። እቲ ናይቲ ዓዲ ዝቕባበ ካብ 2% ክበዝሕ ከም ዘይብሉ፣ እቲ ቁጠባ ሽቕለት ኣልቦነት ከበዝሕ እቲ ባንክስ መዓት ሓላፍነት እዩ ዘለዎ። ምስ ዝመፀ ፖለቲካዊ ጉጅለ ስልጣን ዝሓዘ ዝፅሎ ክኸውን የብሉን። ሕጂ ብሓፈሻ እቲ ፍሽለት ኣብኡ ዘሎ ግን ምስቲ ናይ መንግስቲ ዘይምህናፅ እዩ። ናብዛ ቁጠባዊ ስርዓት ዝበልካያ ግን ኣብዚ ዓለም ዘሎ ቁጠባዊ ስርዓት ሲ በቃ እቲ ባህላዊ ቁጠባዊ ስርዓት ኣሎ። እቲ በቃ እዚ ዓድና ዘሎ ቁጠባዊ ስርዓት ሲ ዝኾነ ሲስተም የብሉን። ግን እቲ ብሃገረሰባት ወይ እቶም ሰበኽ ሳግም ዘካይድዎ ቁጠባስ እንታይ የፍርዩ እንታይ ገለስ ልሙድ እዩ። በቃ ገመል ዝጓስቶ ኮይኑ ኣግማል የፍሪ፣ ስጋ ሓርድ ወይ ፀባ የሸይጥ። ፀባ ዝሸየጥ እኳ የለን፣ ግን ከምኡ እዩ። እቲ ናይ ሕርሻ ከዓ እኽሊ ሓደ ሓረስታይ፣ ተማም ሓረስቶት ከዓ እኽሊ ኣፍርዮም ይሸጡ። ባህላዊ እዚ ስታይል። እቶም ካልኦት ስርዓታት ግን እቲ ብእዝን ቁፅፅርን ዝኸይድ ወይ እዚ ዴሳዊ ስርዓት ንብሎ፣ ናይቲ ዓዲ እንታይ ይፈሪ፣ ክንደይ ዝዓቐኑ ይፈሪ፣ እንታይ ይፈሪ፣ እንታይ ዓይነት ንብረት የፍርዩ፣ እንታይ ዝዓይነቱ ኣገልግሎት የፍርዩ፣ ክንደይ ዝዓቐኑ ማለት እዩ፣ ብኸመይ ከ ይፈሪ ዝብሉ ሕቶታት ዝምልስ እቲ ስልጣን ዝሓዘ ጉጅለ እዩ። ኣብቲ ናይ ርእሰ ማላዊ ስርዓት ከዓ እቲ ዕዳጋ እዩ ዝውስኖ። እቲ ዕዳጋ ናፃ ትገድፎም፣ ሰባት ይወዳደሩ። እቲ ዕዳጋ እንድሕሪ ሰብ ብዙሕ ዓይነት ክዳን ዘፍሪ ተኮይኑ ኩሉ ሰብ ክዳን ከብር ይኽእል እዩ። ገለ እቲ ዕዳጋ እዩ ዝውስነካ። ኣብቲ ዕዳጋ ተወዳዲርካ እንተተሳዒርካ ተሳዒርካ እዩ። ሕጂ እዚ ዓይነት እዚ ግን ንኣብነት እቲ ብእዝን ቁፅፅርን ዝሰርሕ፣ ንኣብነት ኣብዚ ናይ ዴስነት ዝሰርሑ እዞም ዴሳዊ ቁጠባዊ ስርዓት ዝኽተሉ ጉጅለታት ዝኽተልዎ እንታይ እዩ ዝፈጥር? እቲ ሰባት ናይ ምምሃዝ ዓቕሞም ናይቶም ሰባት የዳኽም እዩ። እቲ ቁጠባ ከይዱ ከይዱስ ናብ ብልሽውና እዩ ዝኸይድ። ሓንቲ ስታይ የብሉን፣ ፍረ የብሉን። እቲ ናይ ርእሰ ማል ከዓ ከይዶም ከይዶም እቶም ብቑዓት ሰባት ወይ ነቲ ቁጠባ ዝርድእዎ ሰባት ሞኖፖላይዝ ዝገብርዎ እሞ ሰባት ከዓ ኣብ መንጎ ድኻን ሃፍታምን ዘሎ ጋግ ይፈላለ፣ ብዙሓት ናይ ሰማይን ምድርን ይኸውን። ሕጂ እቲ ዝሓሸ እቲ ሓንፈፅ ቁጠባዊ ስርዓት እዩ። ብዙሓት ሃገራት እውን ንዕየን ስታይ ዝገብሮ ዘሎ፣ ምክንያቱ እቶም ድኻታት ክድሕኑ ኣለዎም። ድሒኖም ሲ በቃ ኣብ ምዉቕ ገዛ፣ ፅሩይ ማይ፣ መኪና ገለ ዘለዎም ኮይኖም እዛ ደረጃ እዚኣ ክረኽብዋ፣ ካብኡ ንላዕሊ ዘሎ ግን ከም ዓቕሞም ዘፍቅድ ዓይነት ቁጠባዊ ስርዓት እዩ፣ ማእከላይ ዝኾነ ማለት እዩ። ነቲ መንግስቲ ጥራይ ዝእዞ ዘይኮነስ እቲ ዕዳጋ ናፃ ኮይኑስ እቲኦም ድኻታት ግን ብግብርን ብገለን ጌርካ ካብቲ ዘለዎ ናይ ድኽነት፣ ካብቲ ዘለዎ ናይ ገዛ ዘይብሎም ገለ ዘይብሎም ክተርፍሉ ዘይክእሉ መንገዲ ዝሕግዝ ዓይነት ቁጠባዊ ስርዓት እዩ። እዚኦም እዮም እቶም ሕጂ ንሕና ንደልዮ ዘለና። ሕጂ እዚ ሓንፈፅ ቁጠባዊ ስርዓት እዩ። እዚ ሓንፈፅ ቁጠባዊ ስርዓት ኢና ኣብ ኤርትራ ንደልዮ ዘለና ድሕሪ እዚ ስርዓት እዚ። ሕጂ እዚ ዝመፅእ ተኮይኑ ግን መጀመርታ ህዝብና ኣብተን ቀዳሞት 7 ዓመታት ክድሕን ኣለዎ። እዘን ዓንተወይ ዝበልካየን ሲ ፅሩይ ማይ፣ ፅሩይ ኣገልግሎት ናይ ማይ፣ ማይ ሲ ፅሩይ ማይ ክረክብ ኣለዎ። ናይ ፀዓት ኣገልግሎት 24/7 ናይ ፀዓት ኣገልግሎት ክረክብ ኣለዎ። ፅሩይ ሓመድ ክረክብ፣ እቲ ከባቢኡስ ክብከል የብሉ። እቲ ቁጠባ ዋላ በዓል እንደርሱ ንደልዮ ዘለና ሲ ገንዘብ፣ ብዙሕ ገንዘብ ክህልወካ ባንክ ገለ ኣይኮነን ቁጠባ። ቁጠባስ ጥዑይ ቤት ትምህርቲ ኣለካ ዶ? ጥዑይ ሕክምና ኣለካ ዶ? ፅሩይ ማይ ትሰቲ ኣለካ ዶ? ፅሩይ ኣየር፣ ዘይተበከለ ኣየር ኣለካ ዶ? ዘይተበከለ ሓመድ ኣለካ ዶ? ዘይተበከለ ድምፂ ኣለካ ዶ እዩ እቲ ቁጠባ። እዘን ሃብታማት ሃገራት ንሱ እቲ GDP ዝብሎ መዐቀንስ ነዚታት እዩ። ሕጉሳት ድዮም እቶም ሰባት? ክቡራት ድዮም እቶም ሰባት? ኣብ መወዳእታስ ክብሪ ኣለዎ ድዩ? ሕጂ ንኣብነት ናይ ኤርትራ ዜግነት ሒዝካን ናይ ሽወደን ሒዝካን ወይ ናይ ኣሜሪካ ሒዝካን ዘሎ ደረጃታት በበይኑ እዩ። በዛ ናይ ሽወደን ዜግነት በቃ ብዘይ ዝኾነ ናብ ዝኾነ ዓለም ሙሉእ ክትከይድ። ናብ ኤርትራ ግን ናይ ኤርትራ ዜግነት ሒዝካ ግን ክብረት የብልካን ንስኻ። ምክንያቱ ንስኻ ትጠቅም ሰብ ኣይኮንካን፣ ብቑዕ ትምህርቲ የብልካን፣ ካብ ሓደ ትሑት ዝኾነ ስታይ ኢኻ መፂኻ። ብድንጋፀ ወይ ድማ ብጉልበት እዮም ዝደልዩኻ እምበር ከም ኣገዳሲ ሰብ ኣይኮንካን ትረአ። ናትካ ዋላ እዩ ዝጎድል ንምባል እዩ። ሕጂ እቲ ንደልዮ ግን ኣብ ኤርትራ ክህሉ ንደልዮ ቁጠባዊ ስርዓት ግን እቲ ሓንፈፅ ቁጠባዊ ስርዓት እዩ። ያ፣ እዚ ሓንፈፅ ቁጠባዊ ስርዓት ምስቲ ናፃ ዕዳጋ ዝበልካዮ ሲ፣ እሞ ከዓ ኣብ መንጎ እቲ ሃብታምን ድኻን ዘሎ ናይ ቁጠባ ጋግሲ ከይገፍሕ ምእንቲ ክትቆፃፀሮ ኣለና ጸኒሕካ እሞ፣ እንተ ደኣ ናፃ ዕዳጋ ሓዲግካዮ፣ እቲ ሃብታም ክህብትም እዩ። እቲ ክሰርሕ ዘይከኣለ ህኩይ ክኸውን ይኽእል፣ ብሕማም ገለ ክኸውን ይኽእል ከዓ ክደክ እዩ። ብኸመይ እዩ ክንቆፃፀሮ ትብል ዘለኻ? ሓንፈፅ ንምባል እንታይ ንምባል ኢኻ ትጥቀመሉ ዘለኻ? ሕጂ እቲ ሓንፈፅ ቁጠባዊ ስርዓት ሲ እንድሕር ገዲፍካዮ፣ እንድሕር እቲ ግብሪ ትሑት ኮይኑ፣ ገለመለ እንድሕር ኮይኑስ፣ ብዙሓት ሰባት እቶም ኣብቲ ዕዳጋ ተወዳዲሮም ከብሉ ዘይከኣሉ ከም ዝበልካዮም ሃካያት ሲ ሕማቕ ክትርኢ ኢኻ ማለት እዩ። በቃ ገዛይ ክህልዎምን እዩ፣ ማይ ክሰትዩን እዮም፣ ገለ ክሰትዩን እዮም። ሕጂ እዚ ሕማቕ እዚ ሃብታም ኮይንካ ንስኻስ ደቂ ሓወቦኻ ገለመለ እንድሕሪ ገዛ ዘይብሎም ገለ ዘይብሎም ኮይኖምስ ትርጉም የብሉ። ሓንቲ ስታይ ኣይኮነን፣ ሃብታም ምዃንካ ንዓኻ ስታይ ኣይኮነን። ሕጂ እቲኦም ሃብታማት ግብሪ እዮም ክኸፍሉ ዘለዎም። እቲ መንግስቲ ከዓ ነቲኦም ድኻታት ሕማቕ ድኽነት ከይህልዎም እምበር ኣብ ኤሮጳ እኮ ድኽነት ኣሎ። በዚ መዐቀኒ እኮ በዚ ናይ ኤሮጳ መዐቀኒ እኮ ድኻታት እኮ ኣለዉ። ኣብ ዝኾነ ሕብረተሰብ እኮ ድኻ ኣሎ። እዚኦም ናይ ድኻ ኣብዚ ዓዲ ዘለዉ ድኻታት ምናልባት በቲ ናይ ዓድና ዘለዎ ስታይ ሃብታማት ክቁፀሩ ይኽእሉ እምበር ድኽነት ኣሎ። እቲ ድኽነት ግን ካብ ድሕነት ንታሕቲ ክኸውን የብሉን። ካብተን ዓንዲ ወይ ሲራክ ዝብለን ዝነበረ እተን ግዴታ ክዳን ክህልዎ ኣለዎ፣ ጽላል ክህልዎ ኣለዎ፣ መግቢ ክህልዎ ኣለዎ፣ ገለ ክህልዎ ኣለዎ ዝብለን መሰረታውያን ነገራት ግን እዚአን ክረኽበን ኣለዎ፣ ክድሕን ኣለዎ እቲ ሰብ። ሓሚቑ ካብታ ናይ ድሕነት ደረጃ ሰጊሩ ናብ ናይ ክብሪ፣ ናብ ናይ ሓርነት፣ ናብ ናይ ቁጠባ ሓርነት፣ ናብ ናይ ግዜ ናፃነት ክሰግር ተኮይኑ ግዜኡ ናይ ገንዘብ ናፅነት ናይ ግዜ ከዓ ኣብ ክንዲ መዓልታዊ ናብ ስታይ ዝኸይሲ ናብዚአን ክኸይድ ተኮይኑ፣ ናብ ክብሪ ክኸይድ ተኮይኑ እዚአን መጀመርታ ክድሕን እዩ ዘለዎ። ሽዑ ከም ዓቕሙ ከም ናቱ ብቕዓት ናብቲ ናይ ክብሪ ደረጃ ይኸይድ። ኣብታ ናይ ድሕነት ደረጃ ግን ክረኽብ ኣለዎ። ክበልዕ ኣለዎ፣ ክሰቲ ኣለዎ፣ ክመሃር ገለ ግን ዕድል ክረክብ ኣለዎ። ኣብዚ መፂኻ ሲ ኣብዚአን ሃብታማት ሃገራት ተኸይድካስ ረሳሕ እቲ ከባቢኻስ ፅሩይ እዩ፣ ዝተበከለ ኣየር የለን። ሓበሬታ ናትካ ሕመቕ ናታ ስታ እንተዘይኮይኑ ናይ ትምህርቲ ናይ ሕፅረት ሓበሬታ ዝበሃል የብልካን። ሕጂ ዝታት ኢና ክህሉ ንደልዮ ዘለና ኣብ ዓድና። ያ፣ ቴንክ ዩ፣ ቴንክ ዩ። ሲራኮ ናባኻ ክመፅእ እስከ። ሕጂ ሲ ዝኾነ ዜጋ ናይዛ ሃገር ሲ እቲ መሰረታዊ ጠለባቱ ክማልኣሉ ኣለዎ። ሽዑ ካብኡ ሓሊፉ ከዓ ኣብ መንጎ እቲ ዜጋታት ናይ ቁጠባ ፍልልይ ንኸይህሉ እቲ ፍልልይ ክፀብብ ዝሓንፈፃዊ ናይ ቁጠባ ስርዓት ክተል ኣለና ገለ ንብል ኣለና እሞ ኣብ መጀመርታ ብመሰረቱ ሲ እቲ መንግስቲ እንተ ደኣ ዝኾነ ባጀት ክህልዎ ኮይኑ ካብቲ ህዝቢ ግብሪ ክእከብ ዘለዎ። ሕጂ ህዝብና ግብሪ ናይ ምኽፋል ባህሉ ከመይ እዩ? ደሓር ከ እንታይ ሰሪሑ እዩ ግብሪ ክኸፍል? ኣብ መጀመርታስ ካበይ ክመፅእ እቲ ባጀት ናይቲ መንግስቲ? እዋ፣ ሕጂ እንታይ ድዩ እቲ ህዝብና ናይ ግብሪ ናይ ምኽፋል ባህሊ ኣለዎ። ካብ ነዊሕ ናይ ነዊሕ እዋን ተመክሮ ኣለዎ ግብሪ ናይ ምኽፋል ባህሊ። እስቲ ዋላ ሕጂስ ኣብዚ ደገ ኮይኑ 2% ትኸፍል፣ ኣብ ኤርትራ ዋላ ነተን እንስሳ ከማን ናይ ብዕራይ ዘለዋ ከዓ እንስሳስ ግብሪ ንኸፍለለን ኢና ብዓመት። ሕጂ እዚ ባህሊ እዚ በቃ ካብ ቀደም ከም ባህሊ እውን ባህልና እውን ባህሊ ናይ ግብሪ ናይ ምኽፋል ባህልስ ኣለና። እቲ ካበይ ምፅኡ ሕጂ ግን ግብሪ ክኸፍል ዝብል ግን ሕጂ እንታይ እዩ? እቲ መጀመርያ 7 ዓመት ናይ ድሕነት ዓመታት እዩ። መጀመርያ ሕጂስ ክንድሕን እዩ ዘለና። ሕጂ ክንድሕን ማለት ከዓሲ እዚ ካብዚ ንሕናስ ንበሎ እሞ ነጋቲቭ 100 ኣለና እሞ ንበል ናብቲ ዜሮ ክንመፅእ ኣለና መጀመርያ። ኣብቲ ዜሮ ምስ መፃእናስ ሓደ ኢልና ክንጅምር ከለና ኢና በቃ እቲ ግብሪ ድዩ እቲ ዓመታዊ ክስታይ ድዩ ገለስ ሽዑ ኢና ክሓስብ ዝኽእል እቲ ህዝቢ። ሕጂ ግን ክድሕን ኣሎ። መጀመርያስ እታ መፅለሊት፣ እታ ምግቢ፣ እታ ክዳን፣ እታ ገዛስ ክትህልዎ ኣለዋ። ሕጂ እኮ ሰበኽ ሳግም ንብል ኣለና። ሰበኽ ሳግም በቃ ቀደም ሰበኽ ሳግም እንታይ እዮም ነይሮም? እንስሳ ሒዞም፣ ኣጣል ድየን ክብቲ ድዮም ሒዞም ካብ ሸንኮለል ዝብሉ እዮም። ሕጂ ትፈልጥ ዲኻ ኣብ ኣስመራ፣ ኣብ ደቀምሓረ፣ ኣብ ከረን፣ ኣብ ባፅዕ ሰበኽ ሳግም ከም ዘለዉ፣ ኣብ ውሽጢ ከተማ ዝነብሩ ሰበኽ ሳግም? ተረዲኻኒ? ምክንያቱ ናቶም ገዛ ስለ ዘይብሎም፣ እዛ ዓመት እዚኣ ኣብ ማይ ተመናይ እንድሕር ተቐሚጦም ደሓር ሰምበል ይኸዱ። ቀዋሚ ናተይ ዝብልዎ ቦታ የብሎም። ቀዋሚ፣ ምክንያቱ ዘምፅኣሎም እንታይ እዩ? ናይ ገዛ ክራይ ሽግር። ርግኣት የለን ኣብቲ ሕብረተሰብ ሲ። በቃ ሕጂ እዚ ሰብ እዚ ገና ገዛ ክረክብ ዘይከኣለ፣ ሕጂ ብዛዕባ ግብሪ ክትዛረቡ ከለካ መጀመርያ ግን ነድሕኖ፣ እቶም መሰረታዊ ንወዲ ሰብ ዘድልዮ ነገር ኣብዘን 7 ዓመት ክረክብ ክኽእል ኣለዎ ዝኾነ ዜጋ ኣብዚ ሃገር ዘሎ። ንሱ ምስ ረኸበ ግን በቃ ድሒሩ እቲ ናይ ሓርነት፣ ድሒሩ ብዛዕባ ኩነታት፣ ብዛዕባ እንታይ ክኸውን ኣለዎ፣ ከመይ ክሕሰብ ኣለዎ፣ ሰብ ከመይ ክሓስብ ኣለዎ ድሒሩ ኢኻ ትዛረብ። ሕጂ ንሕና መጀመርያ ኣብዚ ዓዲ ክንመፅእ ከለናስ እታ መጀመርያ እታ ናይ ድሕነት ክስታይ እዮም ዝህቡና። ሻሎ መጀመርያ ምስ መፃኻሲ ገዛ ህቡኻ፣ ናይ ምግብኻ፣ ናይ ገለ ናይ ገለ ህቡኻ መጀመርያ። ሽዕኡ ትመሃር፣ ቋንቋ ክኢልካ ገለ፣ ድሕሪኡ ኢኻ ናብ ስራሕ ትኣቱ። ድሕሪኡ ኢኻ ኣብዚ ዓዲ ኣነ ከምዚ ክገብር እየ፣ ኣነ ከምዚ ክሓስብ እየ፣ ኣነ ቁጠባዊ ሓርነት ክህልወኒ እንድሕር ኮይኑስ በቃ ናተይ ፋይናንሳዊ ብልሒ ከዕብዮ ኣለኒ ገለ መለ ኢልካ ትሓስብስ ድሒሩ እዩ። መጀመርያ ግን እታ ናይ ድሕነት እዋን ግን ክትሰግረና ኣለካ። ሕጂ ከዓ ልክዕ ንሕና ንሳ ኢና ክንገብር። መጀመርያ ህዝብናስ ክድሕን ኣለዎ። ኣትሊስት ተመሲሑ ክድረር ክኽእል ኣለዎ። ሕጂ እኮ እንታይ ተመሲሑ እንታይ ክድረር ይፈልጥን እዩ። ኣብ ገዝኡ ኸ ክሓድር ድዩ ከማን ኣይፈልጥን እዩ። ተረዲኻኒ? ብጣዕሚ ሕጂ ኣብ ዓድና ዘሎ ናይ ቁጠባዊ ኩነታት ወይ ከዓ ቁጠባዊ ሽግር፣ ኣብ ህዝብና ወሪዱ ዘሎ ፀገም ክትዛረበሉ ብጣዕሚ ብጣዕሚ በቃ ንሓደ እምሮ ዘለዎ ሰብ ብጣዕሚ ከቢድ። ተረዲኻኒ? ጃስት በቃ ገሃነም እሳት እያ ኮይና ዘላ ዓድና። ካብ ገሃነም እሳት ወላ ሓንቲ ዘፍሊ የብላን። ድሕሪ ሓደ እኹል ሰብሲ በቃ ነብሱ ባዕሉ ሰሪሑ ክቕልብ ዘይክእል እንድሕር ኮይኑስ እንታይ ኢኻ ክትብል ትኽእል? እሞ እዚ ኩሉ መንእሰይ፣ እዚ ኩሉ ሰብ ብጥርሑ ነዛ ሃገር ኣገልጊልዋ ከዓ ዝኾነ ዝተሃንፀ ነገር ዘየለ። ከምኡ ገሮም ጉልበትና፣ ግዜና፣ ገንዘብና ገለና ወሲዶሞ ሓደ ዝጠቅም ነገር ተዝግበር ከማን እኮ ደሓን እዩ። በቃ ናብ ደቅና ክሰጋገር ዝኽእል ነገር ኣሎ። ፅርግያ እንተዝህሉ፣ ከተማታት ተዝህነፅ ገለ እኮ ደሓን እዩ ከምዚ ኢሎም ምበልና። ሕጂ ግን ዝኾነ ነገር ኮይኑ እዩ ካብቲ ዝሕዝን ማለት እዩ። ሕጂ ሲ መጀመርያ እሞ ካብ ዘለዎ ነድሕኖ፣ ድሕሩ ግን ግድን እዩ ግብሪ። ኣብ ዝኾነ ሃገር ግብሪ ክህሉ ግድን እዩ። መንግስቲ እውን ስርሑ ግብሪ ምእካብ፣ ግብሪ ኣኪቡ ቁጠባ ናይ ሃገር ወይ ከዓ እቲ ናይቲ ሃገር ፀጋታት ምምቕራሕ እዩ ስርሑ። መንግስቲ እኮ ነዚኣ እኮ እዩ ዘድልየካ። መንግስቲ ዘድልየካስ በቃ ነዚኣ እያ። ካልእ ኮን ሓንቲ የድልየካ እኮ። መንግስቲ ሲ ግብሪ ኣኪቡ በቃ ህዝባዊ ኣገልግሎት ዝህብ ናይ ጥዕና ትካላት፣ ፅርግያታት፣ እዚ መንገዲ ባቡር፣ ቤት ትምህርትታት፣ ከተማታት ምህናፅ እዩ ስርሑ። ሕጂ ረኣዮ እስኪ ኣብ ኤርትራ ዘሎ ናይ መጓዓዝያ ሽግር። ኣስመራ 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 ሓደ ሰብ ሓደ ሰብ ሓደ ሰብ ክትብል ኣውቶቡስ ክንደይ ሰዓታት ትቆፅር፣ ክንደይ ሰዓታት ትቐትል ግዜ። ኣብዚ ከዓ ሰዓታ ምስ ኣኸለ ዋላ ሓደ ሰብ ሒዛ ትኸይድ። ናይ ሰዓታት መንገዲ ዋላ ሓደ ሰብ ሒዛ ትኸይድ። ሕጂ እዚ ኩሉ ክንደይ መዓልቲ ብሪጋ ገብሩ ኣለዉ። ኣብ ሪጋስ ክንደይ መዓልቲ ትገብር ኣውቶቡስ ክትፅበ? ስለዚ እዚ ኩሉ ዘሎ ሽግር ክፍታሕ ኣለዎ። ዘይዝኾነ ይኹን ቅድመ ኩነት እዚ ሽግር እዚ ክፍታሕ ኣለዎ። እዚ ምስ ተፈትሐ እዩ በቃ ህዝብና ምስ ደሓነ እዩ ብዛዕባ ካሊእ ነገር ክዛረብ፣ ብዛዕባ ካሊእ ነገር ክሓስብ ሲ ምስ ደሓነ እዩ ክሓስብ ዝኽእል። Thank you. Thank you. ከምዚ ትብሎ ዘለኻ ኩሉ ሓደ ብሓደ ክንከዶ ንኽእል እንዲና። ንኣብነት እዚ ናይ ኣውቶቡስ ኣምፂእካ ዝፀናሕካ ሲ ስለምንታይ እዩ ብውልቃውያን ትካላት ብክረብሑ ዝደልዩ ውልቀ ሰባት ክምራሕ ዘይደለየ? ስለምንታይ እቲ መንግስቲ ኢዱ እትዩ ኣብኡ ከም ተወዳዳሪ ኮይኑ ብቲ ቁጠባ ይሳተፍ ኣሎ? ስለምንታይ ነዳዲ ብናፃ ክርከብ ዘይከኣለ? ብዙሕ ነገራት ኣሎ። በብሓደ ክንመፆ ንኽእል ኢና። ሕጂ ሎም መዓልቲ ሓፈሻዊ ስእሊ እንዲዮ ክትቡን ደልየ። ሕጂ ከም ባህሊ እንታይ መፅዩ? ብፍላይ ካብ ህዝባዊ ግንባር ሒዞሞ ዝመፁ ንሕና ኣንፃር መስፍናውያን ኢና። እዚ ብርጅዋ ምስ ብርጅዋ ክጠፍእ ኣለዎ ኢሎም ሒዞሞ ዝመፁ ባህሊ። እዚ ሃገር ልኡላዊት ድሕሪ ምዃና ብጉጅለ እውን መንግስቲ ንክሃንፅ ስልጣን ድሕሪ ምቕባሉ ብጉልባብ ማሕበራዊ ፍትሒ ንዝኾነ ሓፍ ዝበለ ሰብ ምቕንጣብ ኮይኑ ፅዒሩ ገለ ክፈጥር ዝደለየ ሰብ እንተኣሲርካ እንተሰንቢድካ ካብ ሃገር ከም ዝወፅእ ትገብሮ። ሕጂ ሕብረተሰብ ኤርትራ ሲ ደርብታት ኣለዎ ድዩ? ናይ ቁጠባ ቀፀላታት ኣለዎ ድዩ? ኣብ ሕብረተሰብ ኤርትራ ማለት ብሓፈሻ ሕብረተሰብ ኤርትራ ብፍላይ ግን ሕብረተሰብ ትግርኛ ማለት እየ። ኣብኡ ርኡይ ናይ ሃብቲ ፍልልይ ኣሎ ድዩ? ሕጂ እንታይ ድዩ? መጀመርያ ንሕና ካብ መዓስ ኢና ከም ህዝቢ ናህና ልኡላውነት ካብ ዝህልወና ኣብዘን 32 ዓመታት እዩ። ኣብ ግዜ ደርጊ ዝነበረ ሲ ዋላ ቀፀላታት ይንበር ዋላ ገለ ይንበርስ ኦረዲስ እቲ መንግስትስ ናትና ኣይኮነን ኢልና ኢና ንኣምን። ኣብ ትሕቲ መግዛእቲ ነርና ኢና ንብል ነርና። ሕጂ ግን ናህና ልኡላውነት ኣብ ናህና ልኡላውነት ኢና ንዛረብ ዘለና። ሕጂ ቀፀላታት ኣብ ሕብረተሰብ ኣሎ። ሕጂ ንኣብነት ሓረስታይ ኣሎ፣ ሓረስታይ ኣሎ ኣብ ቀዋሚ ቦታ ዝነብር ሓሪሱስ በቃ ንዝተወሰነ ግዜ ከማን ቅጫ ክረክብ ክበልዕ ዝኽእል ሓረስታይ ኣሎ። እቲ ሓረስታይ እቲ ድኻ ከተመኛ ከ ኣሎ፣ ድኻ ከተመኛ ኣሎ። በቃ ከም ዝበልኩካ ሰበኽ ሳግም ኮይኑ ዘሎ ሕጂ ገዛ ዘይብሉ ዝኾነ ነገር ዘይብሉ በቃ ዝኾነ ሕጂ ከማን ስራሕ እውን የለን። ከመይ ኢሎም ይናበሩ ኣለዉ ከማን በቃ እቲ ደጋፊ ዘይብሉ ሰብስ ከመይ ኢሉ ዝሓልፎ ዘሎ ብጣዕሚ ዘሰንብደካ ነገር ማለት እዩ። ካልኣይ እቲ ሰበኽ ሳግም ኣሎ። ሰበኽ ሳግም እቲ ኣግማል ሒዙ ድዩ ኣጣል ሒዙ ድዩ ካብ ቦታ ናብ ቦታ ዝንቀሳቐስ ኣሎ። ሕጂ እቲኦም 2 ፐርሰንት ከ ኣለዉ። እዚኦም 2 ፐርሰንት ካድረታት ወይ ኣዝማሪኖታት ዝበሃሉ ከ ኣለዉ። ሕጂ እዚኦም እዮም እቶም ኣብ ኤርትራስ ዝሓሸ ናብራ ዘለዎም። ሕጂ ኣብነት ዝዓወል ስዒድ ዝበሃል ምሻሉ ሕጂ በቃ ፅቡቅ ገዛ ኣለዎ፣ እንተሓሚሙ ደገ ከይዱ ሕከም፣ በቃ ፅሩይ ማይ ሰቲ፣ ልቺ ኣለዎ ገዝኡ፣ ጀነሬተር ገለመለ ኣለዎ፣ ኩሉ ነገር ኣለዎ፣ ገዛ ኣለዎ፣ ናይ መንግስቲ ገዛ ኣለዎ፣ መንግስቲ ዝሃቦ ማለት እዩ። ዲዋኒ እቲኦም ኣብ ከባቢ ኢሳያስ ዘለዉ በዓል ማንክ ድዮም ቻርሊ ድዮም ገለመለ እቶም ካድረታት ኩሎም ከዓ እንታይ ኣለዎም? በቃ ፅሩይ ማይ ሰትዩ፣ ጥዑይ ምግቢ በልዑ፣ ገለ በልዑ፣ እንተሓሚሞም ኣልኣሚን ዝበሃል ጉልሓይቲ ክንደይ ሚልዮናት ዶላራት ገንዘብና እዩ ሕክምና ኣጥፊእዎ መይቱ ዘሎ። ክንደይ ሚልዮናት ዶላራት ንመሐከሚኡ በቃ እንኳዕ ከማን እግዚኣብሔር ተዓረቀና ሕጂ ከማን እንኳዕ ከደ እምበር ሕጂ እውን ሚልዮናት ዶላራት ውድእ ምሃለዎ። ሕጂ እዚኦም ኩሎም በቃ እዞም ኩሎም ናይ ህግደፍ ካድረታት መዓት ሚልዮናት ገንዘባት እዮም ዝሕከሙሉ፣ መዓት ገለ ገንዘብና። ሕጂ በቃ ንሳቶም ኦኬ በቃ ፅቡቅ ቀፀላ ኣለዉ ገለ መለ በቃ ሕጂ ንሕና እውን እዚ ናህና እዚ ሕጂ ሲ ክኸውን ዘሎስ በቃ ኣብ ኤርትራ ጥር ዝብል ዝኾነ ነገር የለን ኣይኮን። ዝኩሉ ወርቅና ተሸይጡስ ናበይ ይኸይድ? ዝኩሉ ማዕዲና ተጓሕጒሑስ ናበይ ይኸይድ ኣሎ? መን እቲ ገንዘብ ሳብ የሎ። በቃ እዞም ሰባት እዚኦም እዮም ዘጥፍእዎ ዘለዉ። ሕጂ ክንገብሮ ዘለና ግን በቃ ንሕና ተወዲብና ሽግርና ንፈትሕ ኣለና። ዋላ እውን እኮ እዚ ናይ ማሕረስ ሕጂ እዚ ዘሎ ናይ ሕርሻ ኣገባብ በቃ ሕጂ ከቀፅለና ኣይክእልን እዩ። ንኣብነሲ ኣነ ክሪኦ ከለኹ ዓድናስ 350 ዋላ ድሓን 250 ገባራይ ንኸውን እንድሕር ኮይና ብገምጋምሲ ሶኒ መዓልቲ ስራሕ እንድሕር ኮይኑ ሰነ 250 ገባራይ ይወፍር እዩ ክዘርእ። ሕጂ ረኣዩ እዞም 250 ብዕራይ 250 ገባራይ 500 ኣብዑር 300 ኮኑ ዱግ ዘርኢ ዝስከሙ ካብ ነብሲ ወከፍ ከዓኒ ክልተ ሰለስተ ሰብ ምክንያቱ እናተባራረኻ ስለ ክትሓርስ ዘለካ እዚ ኩሉ ጉልበት ጠፊኡ ግን ንኣብነሲ ክትፃህዮ ኢኻ ክትሓርሶ ክትዓፅዶ ክተኺዶ እዚ ኩሉ ቢልካ ግን ናይ ዓመት ቀለብካ ኣይተምፅእን ኢኻ። ኣብዚኣስ ናይ ወርሒ ደመወዝ ናትካ እየን እተን ኩሉ ደኺምካ ተምፅአንሲ ናይ ወርሒ ደመወዝካ እየን ንዓኻ ዓው። ሕጂ እዚ ናይ ሕርሻ ኣገባብ እዚ ከማን ክቐፅለና ኣይክእልን እዩ። ሕጂ እዚ እውን ጠቕላላ እንታይ ክኾን ኣሎ ክተርፍ ኣለዎ። ሕጂ ክንሓስቦ ዘለና በቃ እሱ እውን ክተርፍ ኣለዎ። በቃ ናብ ምዛ ዓለም እዚኣ ዝኸይድ ናይ ቁጠባ ስርዓት ኢና ክንተል ዘለና። ተረዲኻኒ? ሕጂ ንሳቶም ግን ብዛዕባ እዚ ናትና እዚ ኣይግድሶምን እዩ። በቃ ብዛዕባ ናቶም እዮም ካድረታት እዮም። ጃስት በቃ ኢሳያስ ዝበሃል ኣሎ ድላዩ ዝገብር ንሳቶም ከዓ ናቱ ሓሻክሮም ተወዲኣ። ሕጂ ዋላ እዞም ሰብ ክሳግም ረኣዮም። ኣነ ክሳብ ሎሚ ካብ ኣእምሮይ ዘይተሃስስ ዝኽርሲ እንታይ ኣላትንስ፣ ናብ ኢትዮጵያ ክንሰግር ከለና በዚ ናይ እምባሴራ እዩ መንገዲ ኣፃዲፍ እዩ፣ ብኡ ኢና ከይድና። ሕጂ ሓምሻይ ርእሰ ኢና ነርና። ሕጂ ኣብኡ ሓሓሊፍካ ሓሓሊፍካ ስበክሳግም ትረክብ ኢኻ ጣል ዝሓዙ። ሕጂ ኣብኡ ሓንቲ ኣደ ረኺብና፣ እግራ ስንክልቲ ህፃውንቲ ቆልዑ ዝሓዘት እያ፣ ኣብ ኣፃድፍ እዩ። ሕጂ በቃ ኣጋጣሚ ከዓ ናብቲ ምብራቃዊ ፃድፍሲ ብዙሕ ግዜታት ገለ ስለተመላለስኩ ኣብኡ መምስ ከድኩ፣ ኣብኡ ትረኽበን ኣዴታት፣ ኣብኡ ትረኽበን መንእሰያት፣ ኣብኡ ገለ ብጣዕሚ ኢኻ ትሓዝን። ምክንያቱ እቲ ህይወት ንሱ ምስዚ ዝነብር ሰብ ተወዳድሮ ከለካ ኣብ ካልእ ዓለም ሰብ ከመይ ይነብር፣ ኣብኡ ኸ ከመይ ይነብሩ ኣለዉ? እዚኦም ከ እዞም ዜጋታት እዚኣቶም እዛ ሃገር እዚኣ ነፃ ልኡላዊት ሃገር ካብ ትኾን 32 ዓመት ገይራ ኣላ። በቃ ናይ ትምህርቲ ዕድል የብሎም፣ ናይ ሕክምና ዕድል የብሎም፣ ረጊእኻ ናይ ምንባር ዕድል እውን የብሎምን። ኣበይ ከም ዘለዉ፣ ፀሓይ ሰዓት ክንደይ በሪቓ ሰዓት ክንደይ ከም ትዓርብ ከማ እንታይ ይፈልጡ? ተረዲኻኒ? ሕጂ እታ ኣደስ ክሳብ ሎሚ ኣነ ካብ ኣእምሮይ ኣብቲ ፃድፍቲ ኣደ በይና ስንክልቲ ህፃውንቲ ቆልዑ ሒዛ ክዳን ዘይብሎም ቆልዑ፣ ተረዲኻኒ? ዋላ እኳ እቲ ኣብ ከተማ ዝነብር ዋላ እቲ ኣብቲ ዓድታት ሓረስታይ ኮይኑ ዝነብር ህዝብና ዋላ እኳ ከምኡ ኮይኑ እንተሃለወ፣ ሕጂ ግን ብጣዕሚ ኢኻ ትሓዝን በቲ ኩነታትና። ሕጂ ናይዚ ኩሉ ሰብ ዜጋ ናብራስ ክመሓየሽ ኣለዎ። ክመሓየሽ ከዓ ናትና ሓላፍነት እዩ። ናይዚ ኣብ ደገ ዘሎ ሰብ፣ በቃ ናይቲ ድሒኑ ዘሎ ሰብ፣ እቲ ዝደሓነ እዩ ነቲ ዘይደሓነ ከድሕኖ ዝኽእል፣ ከገላግሎ ዝኽእል። ንሕና ኢና ካብ ርዑድ ባርነት፣ ንሕና እውን ዋላ ኣብዚ ደኣ ንሃሉ እምበር፣ በቃ ኣብዚ ክንነብር ዘለዎ ብድሆታት፣ ምክንያቱ ንናይ እኹላት ሰባት መሰረታዊ ጠለባት እንዳማላእና ክሳብ ክንደይ ኢና ክንጓዓዝ ንኽእል? ሰብ ከዓ ህይወት ኣለዎ፣ ናብራ ኣለዎ። ንሕና እንታይ ዓይነት ህይወት ንሕልፍ ኣለና? ምስ ስድራ ቤትና፣ ምስ ኣሕዋትና ክንቋየቕ፣ ንስኻ ሎሚ እዚ ግበር፣ ንስኻ እቲ ግበር ክትበሃል ንሕልፎ ዘለና ንፈልጦ ኢና። ሕጂ ካብዚ እውን ክንገላገል፣ ዋላ ንዓና እውን፣ ንሕና እውን ኣብ ባርነት ኢና ዘለና። ዋላ ዳ ፅሩይ ማይ ንሰቲ፣ ፅቡቅ ኣብ ገዛ ኣለና፣ ስራሕ ይሃልወና እምበር ፅቡቅ ህይወት ኣይኮና ንነብር ዘለና። ስለዚ እቲ ተወዲብና ሕጂ ሽግርና ክንፈትሕ ዘለናስ ንኩሉ እዩ፣ ዋላ ቀዳምነት ከማን ንዓና እዩ። ስለዚስ ውዳበይ ዘገድስ ሕጂ እምበር ኣብ ኤርትራ ዘሎ ሽግር በቃ ከምዚ ዋላ ኣብ ታሪክ ዓለም 3000 4000 ዓመት እንድሕሪ ተመሊስካ ከማን ከምዚ ናትና ሕጂ ንሕልፎ ዘለና ሽግር ዘሕለፈ ሕብረተሰብ ክትረክብ ኣይትኽእልን። ቴንክ ዩ ሲራክ ዓርከይ፣ ከይትነውሓና ደሓን። ወዲ ማኢል ናባኻ ክምለስ። ኣብዚኣ ናይ ሲራክ ሕብረተሰብ ኤርትራስ ቀጸላታት ኣለዎ ዶ? ዝኾነ ደርብታት ኣሎ እዩ ትብል ትምላእ ተሊካ፣ ተዘይኮይኑ ምስ ኣተሓሒዝካ፣ ከም ኣብ ኩለን ሃገራት ስሕት ኢሉ ዘጋጥም ኣብ ቁጠባ ኤርትራ ዝሕታለ ከጋጥም ይኽእል እዩ። ዝሕታለ ምስ ዘጋጥም ፖሊስ ማሕበር ሸውዓተ ከመይ ክኸውን እዩ? እዚኣ ክትምልሰለይ እሞ ብኣ ክንዛዝማ ንሎም መዓልቲ። ያ። ኣብታ ቀዳመይቲ ዝበልካያ ኣብታ ህግደፍ ሲ ስለምንታይ እዮም ዕላማ ዝገብሮም ነቶም ብርጅዋ ዝብልዎም ወይ ገለ። ሕጂ ኣብ ኤርትራ ብርጅዋታት ኣለዉ ድዮም ደሓን ንግደፎ፣ ግን ንሶም እታ ናይ ብርጅዋ ቦታ ዝብልዋ ዝኾነ ነታ ስልጣን ዘስግእ ሰብስ ክህሉ የብሉ። ብርጅዋ ማለት ሲ በቲ ናቶም ኣዘራርባስ ኢሊት ወይ ድማ ላህመት ናይቲ ሕብረተሰብ ማለት እንዲ። ዝኾነ ላህመት ዝመስል ነገር ዓብዪ ዓዲ ድዩ ወይ ለባም ድዩ ገለስ ክህሉ ኣይደልዩን እዮም። ካብ ቦታ ንሶም ሲ ንሶም ለባማት ንሶም ላህመት ናይቲ ሕብረተሰብ ክኾኑ ስለ ዝደልዩ እዚኣ እታ ቦትኦም እያ። ከም ቦትኦም እዮም ዝርእይዋ። ነዚኣ እዮም ከዓ እንዳኮስኮስዋ መፂኦም ማለት እዩ። ዝኾነ ፅምዲ ብዕራይ ዘለዎ እንድሕሪ ዓብ ዓዲ እንድሕሪ ከም ሓደ ላህመት ተራእዩ ከም ሓደ ብርጅዋ እንዳረኣዩ ነቲ ሕብረተሰብ ብዘይ መራሒ ብዘይ ለባም ብዘይ ጭዋ ኣትሪፎም። ግን እንታይ ማለት እያ? እታ ዓዲ ንዕኦም ካድረ ንሶም እንታይ ይበሉ ናቶም እንታይ ሓስቡ ዝሕሉ እምበር ብዛዕባ እንታይ ይፈልጥ፣ ብዛዕባ ክብሩ፣ ብዛዕባ ዓዱ፣ ብዛዕባ ቤተሰቡ፣ ብዛዕባ ሃገሩ ዝግደስ ሰብ ኣየድልዮምን እዩ። እዚኣ ተቐዳመይቲ። እቲ ቀጸላታት ግን ርኡይ ቀጸላታት ኣለና። ምናልባት ኣብዚ ካልእ ዓለም ዘሎ ናይ ቀጸላታት ናይ ሕብረተሰብ ዝተፈለየ ይኸውን፣ ዝተፈለየ ዓይነት ኣረኣእያ ይኽእል እዩ። ኣብቲ ዓድና ግን ከምዛ ሲራክ ክብላ ዝጸንሐ እቶም ሰበኽ ሳግም ኣለዉ። ኣበይ ውዒሎም ኣበይ ከም ዝሓድሩ፣ እንታይ ቆሪሶም እንታይ ከም ዝምስሑ ወይ እንታይ ከም ዝድረሩ፣ መዓስ ከም ዝድረሩ፣ ድረሩ ድዮም ኣይክድረሩን ኣይፈልጡን እዮም። ዋላ እቲ ሓረስታይ ዝበሃል እውን ከባቢ 35 ሚእታዊት ካብኡ ተመሲሑ ክድረር ድዩ ኣይክድረርን ዝፈልጦ ነገር የብሉን። ሽሕ እኳ ዋላ ኣብ ቀዋም ዓዲ ይንበር። እቲ ድኻ ከተመኛ እውን ከምኡ። ኣብዛ ገዛ እዚኣ ክሳብ መዓስ እዩ ገዛ ክራይ እንዳኸፈለ ክጸንሕ? መዓስ እቲ ዋና ገዛ ክራይ፣ ክራይ ኣካርይዎ ዘሎ ሰብ ኣይከፈልካን ኢሉ ክሰጎ ዝፈልጦ የብሉን። ምክንያቱ ምንጪ ኣታዊ የለን፣ ስራሕ የለን፣ ገለ የለን። ኩሎም እቶም ካድረታት፣ እቶም 2% ተቋጻጺሮሞ ማለት እዩ። ሕጂ እዚ ቀጸላታት ናይቲ ሕብረተሰብ ተፈጢሩ ኣሎ። እዚ ክቕየር ኣለዎ። ኦኬ፣ እዚ ስርዓት፣ እዚ ጉጅለ ናይ ኣሸባሪ ጉጅለ ናይ ህግደፍ ነዚ ሕብረተሰብና እንድሕር ተወዲብና ኣሊናዮ፣ ኣብ ዓድና ከም ኩሉ ኣብ ዓለም ዘጋጥም ዝሕተላ ከጋጥም ይኽእል እዩ። ዝሕተላ ከጋጥም ይኽእል። ንሕና ከም ማሕበር ሸውዓተ ነዚ ዝሕተላ ክንፈትሖ ክልተ ዓይነት ኣገባብ እዩ ዘሎ ነቲ ዝሕተላ ጠጠው መበሊ። ሓደ እቲ ናይ ገንዘብ ፖሊሲ ኣሎ፣ ካልኣይ ከዓ እቲ ናይ ፋይናንስ ፖሊሲ። እቲ ናይ ገንዘብ ፖሊሲ እቲ ማእከላይ ባንኪ ወይ እቲ ሃገራዊ ባንኪ ብመልክዕ ነቲ ወለድ ብምቁፅፃር እዩ። ወለድ ብምትሓት ወይ ብምልዓል እዩ ነቲ ቁጠባ፣ ነቲ ናይ ዝቕባበ ናይቲ ዓዲ፣ ነቲ ሽቕለት ኣልበኞት ክቋፃፀሮ ዝኽእል፣ ነቲ ዕዳጋ፣ ነቲ ዝሕተላስ የበራብሮ ማለት እዩ። እዚ እቲ ሓደ እዩ። ንሕና ነዚ ኢና ንድግፍ። ንሕና ዝኾነ ፖለቲካዊ ውዳበ ኣብ ቁጠባ፣ ኣብ ዝሕተላ ቁጠባ ኣትዩ ዝገብሮ ነገር ንፖለቲካዊ ረብሕኡ ናይ ዝመፅእ ምርጭኡ፣ ብምርጫ እንድሕር ሓደ ዲሞክራሲያዊ ስርዓት ተተኺልናስ ንፖለቲካዊ ረብሕኡ ኢሉ ዝገብሮ እዩ። ምትእትታው መንግስቲ ኣብ ናይ ቁጠባ፣ ንቁጠባ ክዕሪ ኢሉ ዝኣቱሲ ንብልሽውናን ንኻልእን እዩ፣ ኣይዕርን እዩ ኢልና ኢና ንኣምን። እቲ ማእከላይ ባንክ ነፃን ገለልተኛን ኮይኑ ዝሕተላ ከጋጥም ከሎ ወይ ዝቕባበ ከጋጥም ከሎ እሱ ክፍውሶ ኢና ንገድፍ። ያ፣ እዚኣ ትመስል። ተረዲኤካ። ቴንክ ዩ፣ ቴንክ ዩ ሲራክ። ከምኡ ከዓ ወዲ ማይል፣ እቲ ኣርእስቲ ሰፊሕ እዩ። ብዛዕባ ማይን ጸዓትን ኣሎ። ማይን ጸዓትን ኣብ ከመይ ኩነታት ኣሎ ምበልና ነርና። ትምህርቲ ኣብ ከመይ ኩነታት ኣሎ ብዓድና? ንምዃኑ ትምህርቲ ኣሎ ድዩ? መምህር እንታይ ማለት እዩ? ጥዕና፣ ህዝብና ኣብ ከመይ ኩነታት ኣሎ ጥዕንኡ? እቲ ኣገልግሎት ጥዕና ኣሎ ድዩ? ስነ ጥበብ፣ ስነ ጥበብ ሃገርና ኣብ ከመይ ኩነታት ኣሎ? እዚ ኩሎም እዚኦም ኣብዚ ተፃሒፎም ዘለዉ ትሕተ ቅርፂ፣ ርእሰ ከተማ ኣስመራ ኣብ ከመይ ኩነታት ኣላ? ምህናፅ ኣባይቲ፣ ኩሉ ካብቲ ዝኾነ ዋላ ሓደ ሕማቕ መንግስቲ መፅዩ ካብቲ ክገብሮ ዝግብኦ ብዓቕሙ ማለት እዩ ክገብሮ ዝግብኦ እዩ ነይሩ። መራኸቢታት፣ መንገዲ ባቡር፣ ፅርግያ፣ ኣገልግሎት ቡስጣን፣ ማዕርፎ ነፈርቲ፣ ወደባት፣ እዚ ኣብዚ ብምሉእ በቃ እዚ ጉጅለ እዚ ኣብዚ ብምሉእ ፈሺሉ። ኣብ መጠረሽቱ ከዓኒ ዕዳ ሰኪምና ኣሎ። ነዚ ጋጢሙ ዘሎ ብኮ ናይ ምሽፋን ሓላፍነት ከዓ ናይዚ መንእሰይ እዩ። ሕጂ ግዜ ኣብ ዝረኸብናሉ ኣብ መንጎ መንጎ ኣምፅኤ ሓደ ሓደ ርእስቲ እንዳልዓልና ነዚኦም ክንትንትኖም ንኽእል ንኸውን። ብሓፈሻ ግን ሓደ ስእሊ ፈጢርኩም ክትኮኑ ተስፋ ይገብር። ንሎሚ የቐንየለይ፣ የመስግነኩም። ክቡራት ተኸታተልትና፣ ናይ ሎሚ መደብና ኣብዚ ወዲና ኣለና። ኣብ ዩቱብ ኣብ ሽግ ኔትወርክ፣ ኣብ ፌስቡክ ከዓ ማሕበር ሸውዓተ ኢልኩም ፎሎው በሉና። ቴንክ ዩ ወዲ ማይል ሲራኮ። ቴንክ ዩ ዓዊታ።